ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ናይ ሎሚ ረቡዕ 11 ነሓሰ ፈነወና ይፍልም ኣሎ። ትሕዝቶና ኣፍሪቃ ኣብ ሰሙን እዝን ጠጥዕሙን ኣካቲቱ ኣሎ። ምክትታልኩም ብኽብሪ እናዓደምና ዜና ከነቐድም ኢና። ኣርእስታት እንሆ። ሕቡራት ሃገራት ኣብ ትግራይ ናብ ዝርከብ መዓስከር ስደተኛታት ኤርትራ ክበጽሕ ከም ዝኸኣለ ኣፍሊጡ። መንግስቲ ኢትዮጵያ ካብ ስዑድ ዓረብ ንዝተመልሱን ካብ ዝተፈላለያ ከተማታት ንዝኣሰሮምን ተወላዶ ትግራይ ምሩኻት ኲናት እናበለ ናብ ሜድያ የቕርቦም ምህላው ተገሊጹ። ፕረዚደንት ሶማል ሓድሽ መንግስቲ ክሳብ ዝቐውም ሰበ ስልጣን እታ ሃገር ምስ ወጻኢ ሃገራት ውዕላትን ስምምዓትን ከይክትሙ ኣጊዱ። هذه إذاعة إرنا. ኣርእስታት ዜና ክትሰምዑ ጸኒሕኩም፣ ዝርዝሩ ከስዕበልኩም። ላዕለዋይ ኮሚሽን ስደተኛታት ሕቡራት ሃገራት፣ UNHCR፣ ኣብ ትግራይ ናብ ዝርከብ መዓስከራት ስደተኛታት ኤርትራ ክበጽሕ ከም ዝኸኣለ ኣፍሊጡ። እቲ ኣህጉራዊ ትካል ካብ 13 ሓምለ ኣትሒዙ ምስ መዓስከራት ማይ ዓይንን ዓዲ ሓርሽን ዝነበሮ ርክባት ከም ዝተቋረጸ እዩ ገሊጹ። ብ10 ነሓሰ ኣብ ዘውጽኦ መግለጺ ግና፣ ካብ 5 ነሓሰ ኣትሒዙ ኣብ 12 ዓበይቲ መካይን ዝተጻዕነ ንኣስታት 23,000 ዝኾኑ ስደተኛታት ኤርትራ ህጹጽ መሰረታዊ ሓገዛት ከብጽሕ ከም ዝኸኣለ ኣረጋጊጹ። ይኹን እምበር፣ እቲ ኩነታት ሕጂ እውን ተኣፋፊ ስለ ዘሎ፣ ቀረባት ብስሩዕ ክውሕስ እንተዘይክኢሉ፣ እቶም ስደተኛታት ንስእነት መግብን ማይን ዝተቓልዑ ምዃኖም ኣስሚሩሉ። UNHCR ብተወሳኺ፣ እቶም ኣብዚ መዓስከራት ዝርከቡ ስደተኛታት ኤርትራ ናብቲ ኣብ ክልል ኣምሓራ ከባቢ ከተማ ዳባት ዝተደኮነ መዓስከር ኣለምዋጭ ንምግዓዞም ውሑስ መንገድታት ክፍጠር ኩሎም ወገናት ክተሓባበሩ ተማሕጺኑ። ኣብ ርእሲ እዚ፣ ኲናት ትግራይ ድሕሪ ምውልዑ፣ ካብ ዝተፈላለየ መዓስከራት ትግራይ ሃዲሞም ናብ ከተማ ኣዲስ ኣበባ ንዝኣተዉ ስደተኛታት ኤርትራ፣ ምስ መንግስቲ ኢትዮጵያ ብምትሕብባር ናይ 3 ዓመት መንበሪ ፍቓድ ከም ዝተዋህቦምን መሰረታዊ ሓገዛት ድማ ይግበረሎም ከም ዘሎን UNHCR ኣብ መግለጺኡ ጠቒሱ። መንግስቲ ኢትዮጵያ ካብ ስዑድ ዓረብ ንዝተመልሱን ኣዲስ ኣበባ ካብ እትርከበን ዝተፈላለያ ከተማታት ንዝኣሰሮምን ተወላዶ ትግራይ ዝኾኑ ትሕቲ ዕድመ ቆልዑ ዝርከብዎም መንእሰያት ምሩኻት ኲናት እናበለ ኣብ ሜድያታቱ የቕርቦም ከም ዘሎ ብዝተፈላለዩ ወገናት ሃገር ይግለጽ ኣሎ። ካብ ስዑድ ዓረብ ካብ ዝተመልሱ ኣስታት 40,000 ኢትዮጵያውያን ብስም ውሸባ ኮሮና ቫይረስ ተወላዶ ትግራይ ንበይኖም ተፈልዮም ከም ዝተወስዱ ዘመልከቱ ዝተፈላለዩ ምንጭታት እታ ሃገር፣ ድሕሪ ዝተወሰነ እዋን ድማ መንግስቲ ከም ምሩኻት ኲናት ኣብ ቴሌቪዥንን ራድዮን የቕርቦም ከም ዘሎ መርትዖታት ብምስናይ ኣቃሊዖም። እዚ ከምዚ ኢሉ እንከሎ፣ ናይታ ኣብ ስካንዲኔቭያን እትርከብ ሃገረ ስብከት ኦርቶዶክሳዊት ቤተ ክርስቲያን ኢትዮጵያ መራሒ ዝኾኑ ሊቀ ጳጳስ፣ ኣመንቲ ንሰራዊት ምክልኻል ሃገር ገንዘብ ከወፍዩ ብደብዳቤ ብምሕታቶም ቁጥዐ ከም ዘለዓዓለ ንራድዮ ኤኮት ብምጥቃስ ራድዮ ሽወደን ቋንቋ ትግርኛ ሓቢራ። ሊቀ ጳጳስ ኤልያስ፣ ኣመንቲ እታ ቤተ ክርስቲያን ንሰራዊት ምክልኻል ኢትዮጵያ ዝውዕል ነፍሲ ወከፍ ሰብ እንተወሓደ 1,000 ክሮና ሽወደን ወይ ድማ ኣስታት 100 ዶላር ኣሜሪካ ከዋጽኦም ሓቲቶም። እዚ በዞም መንፈሳዊ ኣቦ ዝተመሓላለፈ መልእኽቲ፣ ኣብ ክንዲ ንሰላም ንውግእን ኲናትን ዝዕድም፣ ዘሰንብድን ዘሕዝንን ጻውዒት ኮይኑ ከም ዝረኸብዎ ሓያሎ ኣመንትን መንፈሳውያን መራሕትን ምግላጾም፣ ኣብ ዞባ ስኮነ ናይ ትርከብ ጨንፈር ቤተ ክርስቲያን ዲያቆን ያሬድ ደፈርሳ ከም ኣብነት ብምጥቃስ እታ ሬድዮ ኣብ ጸብጻባ ኣስፊራ። ፕረዚደንት ሶማል መሓመድ ፋርማጆ ምርጫ ተኻይዱ ሓድሽ መንግስቲ ክሳብ ዝቐውም ሚኒስተራትን ካልኦት ሰበ ስልጣን እታ ሃገርን ምስ ናይ ወጻኢ ሃገራት ኣብ ንግዲ፣ ጸጥታ ይኹን ወተሃደራዊ ዘተኮረ ስምምዓትን ውዕላትን ከይገብሩ ኣጊዱ። እቲ ፕረዚደንት ነዚ እገዳ ዘሕለፈ ምእንቲ ሃገራዊ ረብሓን ድሕነትን ምዃኑ ገሊጹ። እንተኾነ ቀዳማይ ሚኒስተር ሑሰን ሮብለ እቲ ፕረዚደንት ንዘሕለፎ እገዳ ብምንጻግ ብዘለዎም መሰል ግዝያዊ ቅዋም ሰበ ስልጣንን ትካላትን መንግስቲ ንረብሓ ሃገር ዘቐደመ ንጥፈታቶም ክቕጽሉ ጸዊዑ። ኣብ ለካቲት 2021 ስልጣኑ ዘብቅዐ ፕረዚደንት ፋርማጆ ምስ መራሕቲ ርእሰ ምምሕዳራት ኣይተሰማማዕናን ብምባል ብዘይ ምርጫ ን2 ዓመታት ኣብ ስልጣን ክጸንሕ እዩ ወሲኑ ነይሩ። እንተኾነ ኣንጻሩ ድሕሪ ዝተኻየደ ተቓውሞን ናዕብን ኣብ ወርሒ ጥቅምቲ ኣብ ዝካየድ ምርጫ ስልጣኑ ከረክብ ተሰማሚዑ። መራሕቲ ርእሰ ምምሕዳራት ጁባላንድን ፑንትላንድን ስልጣኑ ካብ ዘብቅዕ 5 ኣዋርሕ ኣቑጺሩ ንዘሎ ፕረዚደንት ፋርማጆ ኣፍልጦ ከም ዘይህብዎ እዮም ዝገልጹ። ኣብ ርእሲ እዚ እቲ ፕረዚደንት ብዘይ ኣፍልጦ ኣባላት ባይቶን ሰበ ስልጣን መንግስትን ኣሽሓት ወተሃደራት ሶማል ናብ ኤርትራ ብምልኣኽ ኣብ ኲናት ትግራይ ከም ዝሳተፉ ገይሩ ዝብል ካልእ ክሲ እውን ቀሪቡሉ ኣሎ። ካብ ውሽጢ ሃገርን ካብ መሻርኽትን ጸቕጢ ዝበዝሖ ፕረዚደንት ፋርማጆ ነዚ ዝሓለፈ ኣዋርሕ ካብ ማዕከናት ዜና ተኸዊሉ ከሕልፎ እንከሎ ዝበዝሐ ንጥፈታት መንግስቲ ብቀዳማይ ሚኒስተር ሑሰን ሮብለ እዩ ተወኪሉ ዝርከብ። ክቡራት ሰማዕትና ዜና ተዛዚሙ ኣሎ። ብዓወት ኣረጋይ ዝዳሎ ኣፍሪቃ ኣብ ሰሙን እዚ ክስዕብ እዩ። ሞሮኮን ስጳኛን ንስደተኛታት ከም መሳርሒ ይጥቀማሎም ምህላወን ከምኡ ድማ መልእኽትን ተመክሮን ኣብ ኣፍሪቃ ካልኣይቲ ጓል ኣንስተይቲ መራሒት ሃገር ዝኾነት ፕረዚደንት ታንዛንያ ሳሚያ ሱሉሁን ዳህሲሱ ኣሎ። ምሳና ጽንሑ። ክቡራት ሰማዕትና፣ እዚ ክትከታተልዎ ዝጸናሕኩም ብዓወት ኣረጋይ ዝተዳለወ ኣፍሪቃ ኣብዚ ሰሙን እዚ ነይሩ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና። መነቓቕሒ ዛንታ። ወላዲተይ ወናኒት ሓንቲ ዓይኒ ጥራይ እያ። ከምዚ ብምዃና ብጣዕሚ እየ ዝጸልኣ ነይረ። ወላዲተይ ኣብ ሓደ ናይ ጥንቲ ኣቑሑት ዝሽየጦ ናይ ዕዳጋ ቦታ ንእሽቶ ድኳን ከፊታ እያ ስርሓ ተካይድ። ሒደት ንኣትክልቲ ዝኸውን ኣዝርእቲ ኣኻኺባ እናሸጠት ገንዘብ ከተጠራቕም ክሪኣ ከለኹ መመሊሰ ዝንዕቃን ዝጽየናን ዝነበርኩ። ሓደ ግዜ ተምሃራይ መባእታ ከለኹ ሓደ ክስተት ኣጋጠመ። ኣብታ መዓልቲ ብደረጃ ቤት ትምህርትታት ኣብ ዝግበር ዝነበረ ናይ ስፖርት ንጥፈታት ወይ ውድድር ተሳታፊ ስለ ዝነበርኩ፣ ወላዲተይ ክተተባብዓኒ ብምባል ብኣካል ተረኽበት። ምምጻኣ ኣመና እዩ ኣቖጢዑኒ። ብኸመይ ንዓይ ከም ዝትፈድየኒ ብምባል ጽልኣት ከንጸባርቕ ኣዒንተይ ተኸልኩላ። ኣብ ዝቐጸለ ናይ ክላስ መዓልቲ፣ "ኣዴኻ ሓንቲ ዓይኒ ጥራይ እያ ዘላታ?" ብምባል ኩሎም መማህርተይ ኣባጨውለይ። ሽዑ ገዛና ምስ ተመለስኩ፣ ወላዲተይ ካብ ገጽ እዛ ምድሪ ክትጠፍእ እናተመነኹ፣ ሕርቃነይ ኣብ ልዕሊኣ ከርግፎ ከናፍረይ ኣርሓኹ። "ኣደ፣ ስለምንታይ ኢኻ ሓንቲ ዓይኒ ሃልያትኪ? ኣብ ቤት ትምህርትና ናብ ናይ ሰሓቕ ማዕከን ቀይርክኒ ከም ዘለኺ ርዳእኪ ኣሎ ድዩ? ስለምንታይ ዘይትሞቲ ዝነበርኪ?" ብምባል ኣጓዕባዕኩላ። ወላዲተይ ዝኾነ ግብረ መልሲ ኣይሃበትንን። ወላ እኳ ድሒረ ከምዚ ኢለ ምዝራበይ ሕማቕ እንተተሰምዓኒ፣ ኣብ ተመሳሳሊ ግዜ ኩሉ እቲ ኣብ ልዕሊኣ ዝነበረኒ ስምዒት ጓሕጒሐ ክድርጉሓላ ብምኽኣለይ ጽቡቕ ኮይኑ ተሰምዓኒ። ስለ ዘይቀጽዓትኒ ግዲ ኮይነ፣ ዘዝነብኩላ ቃላት ዝጎድኣ ዘሎ ኮይኑ ኣይተሰምዓንን። ሽዑ ምሸት ሃንደበት ማይ ክሰቲ ብምባል ካብ ዓራተይ ወሪደ ናብ ክሽነ ኣበልኩ። ወላዲተይ ካብ ድቃሰይ ከይተተስኣኒ ዝፈርሐት ክትመስል ድምጻ ኣትሒታ ከተልቅስ ተዓዘብክዋ። ብንዕቀት ኣትኲረ ድሕሪ ምጥማት፣ ገዲፈያ ናብ ምድቃሰይ ግልብጥ በልኩ። ጓሂኣ ብሰንክቲ ኣቐዲመ ዝወርወርኩላ መርዛም ቃላት ምዃኑ ስለ ዘይሰሓትኩ፣ ገለ ነገር መጺኡ ኣብ ልበይ ሸቕ ኣበለኒ። ወላ እኳ ንኣደይ ምሕዛነይ ሕማቕ ስምዒት እንተፈጠረለይ፣ ካብታ ሓንቲ ዓይና ዝዛረየ ንብዓታ ግን ንጽልኣይ ኣየጉደሎን። ንነብሰይ ድማ ብስምዒት ከምዚ ክብል ተዛረብክዋ። ክዓቢ እየ፣ ዕዉት ሰብ ድማ ክኸውን እየ። ካብ ዘለኽዎ ሱር ዝሰደደ ድኽነትን ካብዛ ሓንቲ ዓይኒ ዘይብላ ኣደ ዝገላገለሉ ግዜ ክመጽእ እዩ። ብድሕሪኡ ኣብ ትምህርተይ ጸቒጠ ኣበርቲዐ ከጽንዕ ጀመርኩ። ልዑል ነጥቢ ስለ ዝረኸብኩ፣ ኣብ ዩኒቨርሲቲ ሶል ክመሃር ዕድል ተኸፍተለይ። በዚ ምኽንያት ንወላዲተይን ነታ ሓመድ ኣቑሒመ ዝዓበኹላ ዓደይን ገዲፈ ናብ ከተማ ሶል ኣበልኩ። ብጽቡቕ ነጥቢ ድሕሪ ምምራቐይ፣ ዕግበት ዝፈጥረለይ ስራሕ ረኺበ፣ ዕዉት ዝኾነ ህይወት ከሕልፍ ጀመርኩ። ኣይጸናሕኩን፣ ኣብ ሓጺር ግዜ ተመርዕየ፣ ናተይ ዝብሎ ገዛ ወኒነ፣ ኣቦ ክልተ ምጩዋት ቆልዑ ክኸውን እውን በቓዕኩ። ኮታስ፣ ኣብዚ ንወላዲተይ ኣብ ዘየዘክር ከተማ ብምህላወይ ድሱት ነበርኩ። ሓጎሰይ ካብ መዓልቲ ናብ መዓልቲ እናበረኸ እዩ መጺኡ። ክሳብ ሓንቲ መዓልቲ ሃንደበት ዘይተጸበኽዋ ሰብ ትመጽኣኒ። እንታይ? መን እያ ንሳ? ጓለይ በሪ ርሕያ ጋሻ መጺኣ ምስ በለትኒ ብማዕዶ ዘድመጽክወን ቃላት እየን። ቀሪበ ምስ ረኣኽዋ ወላዲተይ እያ ነይራ። ከምኣ ኢላ ምስታ ሓንቲ ዓይና ከይተቐየረት። ሰማይ ብምሉኡ ናባይ ዝወድቕ ዘሎ ኮይኑ ተሰምዓኒ። ንእሽተይ ጓለይ ዓይኒ ወላዲተይ ስለ ዘፍርሓ እናወጨጨት ሃደመት። መን ኢኺ እስኺ? ኣይፈለጥኩኽን ኣለኹ። ሓቂ ከምስል ጨደርኩ። እንታይ ዝበልዎ ድፍረት እዚ? ናብ ቤተይ መጺኺ ከይኣኽለኪ፣ ጓለይ ድማ ክተፍርሕለይ? ካብዚ ርሓቒ፣ ርሓቒ ክርእየኪ ኣይደልን እየ። ድምጸይ ኣሕፊሰ ሃደድክዋ። ኦህ፣ ይቕሬታ፣ ኣድራሻ ተጋግየ ኣለኹ። ወላዲተይ ብህድኣት ተዛሪባ በታ ዝመጸታ ተመልሰት። የቐንየለይ ኣምላኸይ፣ ኣየለለየትንን። ሓሰብኩ ብድሕሪኣ። ንነብሰይ ምሉእ ህይወተይን ብዛዕባኣ ክግደስን ክሓስብን ከም ዘይኮንኩ ነጊረ ናብ ካልእ ዋኒነይ ኣበልኩ። ካብ ዕለታት ሓደ ግዜ ካብ ቤት ትምህርቲ እታ ዝዓበኹላ ዓዲ ዳግማይ ምስ መማህርትና ነበር ናይ ምርኻብን ምዝንጋዕን መደብ ከም ዝሰርዑ ትገልጽ ሰታሪት ናብ ቤተይ መጸትኒ። ብዘይ ብኡ ዕረፍቲ የድልየኒ ስለ ዝነበረ፣ ንበዓልቲ ቤተይ ናይ ቢዝነስ ጉዕዞ ኣለኒ ብምባል ብሓሶት ጠቢረ ናብቲ ናይ ምዝንጋዕ መደብ ተሃንፈፍኩ። ድሕሪ እቲ ናይ ምዝንጋዕ መደብ ናብታ ገዛና ኢለ ዝጽውዓ ዝነበርኩ ዘዕበየትኒ ኣረጊት ቤት ናይ ኣደይ ኣላገስኩ። ኣብ ከምዚ ኩነታት ከለኹ ኣዒንተይ ዝርእዮ ዝነበራ ትርኢት ክኣምን ኣይከኣልኩን። ወላዲተይ ኣብ ዝሑል ምድሪ ቤት ተሰጢሓ ህይወታ ሓሊፋ ረኸብክዋ። ኣብ ዘለኽዎ ደሪቐ፣ ወላ ሓንቲ ንጣብ ንብዓት እኳ ከንጥበላ ኣይከኣልኩን። ሰታሪት ኣብ ኢዳ ጨቢጣ ከም ዘላ ርእየ፣ መሺተ ኣውጻእክዋ። ብልክዕ እታ ሰታሪት ናባይ ዝተጻሕፈት እያ ነይራ። ዘፍቅረካ ወደይ፣ ከም ዝመስለኒ ዝኣኽለኒ ነዊሕ ዕድመ ኣብዛ ዓለም ተቐሚጠ እየ። ድሕሪ ሕጂ እውን ፈጺመ ናብ ሶል ክመጽእ ዝኽእል ኣይኮንኩን። ፍቓደኛ እንድሕር ደኣ ኮይንካ፣ ሓንቲ ግዜ ናብዚ መጺኻ ክትርእየኒ ምደለኹ። ፍቕሪ ወደይ፣ ብጣዕሚ እየ ናፊቐካ ዘለኹ። ናብቲ መደብ ክትመጽእ ምዃንካ ምስ ፈለጥኩ ብጣዕሚ እየ ተሓጒሰ። እንተኾነ ግን ናብ ቤት ትምህርቲ ንኸይመጻካ እየ ወሲነ። ይቕሬታ ዝወደይ፣ ሓንቲ ዓይነይ ሕንከት ከይትፈጥረልካ ብምባል እየ ኣብ ገዛ ክጸንሕ ወሲነ። ርኢኻ ዝወደይ፣ ንእሽቶ ቆልዓ ኣብ ዝነበርካሉ ግዜ ከቢድ ሓደጋ ስለ ዘጋጠመካ ሓንቲ ዓይንኻ ተጎድአት። ከም ወላዲትካ መጠን ብዘይ ካልኣይቲ ዓይኒ ክትዓቢ ከብደይ ስለ ዘይገበረለይ ናተይ ዓይኒ ሃብኩኻ። ደጊምካ ብኽልቲኤን ኣዒንትኻ ክትርኢ ብምብቃዕካ ዓቢ ኩርዓት ፈጠረለይ። ብዝገበርካዮ ነገር ኣብ ልዕሌኻ ፈጺመ ቂምታ ኣሕዲረ ኣይፈልጥን። እተን ኣብ ልዕለይ ዝሓረቕካለን ክልተ መዓልቲ እንክዝክር ነብሰይ ምኽንያቱ ስለ ዘፍቅረኒ እዩ ከምዚ ኢሉ ተዛሪቡኒ ዝብላ ነይረ። ቆልዓ ኣብ ዝነበርካሉ ግዜ ዝነበረ ህይወት ሎሚ ብጣዕሚ እየ ዝናፍቖ። ንዑ ዘኪረ ድማ ኩሉ ግዜ ናፍቐካ። ክቡር ወደይ፣ ኣብሊጸ እየ ዘፍቅረካ። ንስኻ ንዓይ ዓለመይ ኢኻ። ዓለም ብሓንሳብ ጸልሚታትኒ። ከልካሊ ዘይነበሮ ንብዓተይ ከም ማይ ክረምቲ ሻሕ በለ። ንወላዲተይ ዝርንዛሕ ነቢዐላ። እወ፣ ዳግማይ ክመልሳ ዘይክእል ኣይሂ ንብዓት ኣርጊፈላ። መለሳ ዘይብሉ ክፍኣት ተግባራተይ ግን። ሞራል። ብፍጹም ጉድለት ኣካላት ንዘለዎም ሰባት ኣይነቋሽሽ። ፈጺምና ስድራና ኣይነሕስር፣ ኣይነጓንዮም። ንዓና ክብሉ ዝኸፈልዎ መስዋእቲ ኣብ ዋጋ ዕዳጋ ኣይነእትዎ። ካብቲ ዝነበርዎ ዝበለጸ ህይወት ንኽነብሩልና ለይትን ቀትርን ደም ከም ዝረህጹ ኣይንዘንግዕ። ብዙሕ ስለ ዘሕለፉልና ካባና ዓስቢ ኣይጽበዩን እዮም። እቲ ካባና ዝደልይዎ ግዜ፣ ፍቕሪ፣ ክብሪ ምልጋስ ጥራይ እዩ። ምንጪ፣ Book of Inspirational Stories። ትርጉም፣ SHP። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ባእሲ ኣብ ሰብ ሓዳር። ኣዝዮም ዝፋቐሩ ሰብ ሓዳር እዮም። ብፍቕሮም ዘይቀንእ የለን። ብዘይካ መዓረይ ጠስመይ፣ ብኣስማቶም እውን ተጸዋዊዖም ኣይፈልጡን። ኮታ ንብዙሓት መንእሰያት ኣብነታውያን ሰብ ኪዳን እዮም። ናይ ሰይጣን ነገር ኮይኑ ግን ሓደ መዓልቲ ኣብ መንጎኦም ዘይምስምማዕ ተፈጥረ። እቲ ሰብኣይ ካብ ልቡ ጉህዩ ስለ ዝነበረ ገርጨውጨው እናበለ፣ "ስምዕኒ፣ ስምዕኒ፣ ስምዕኒ ዝሓፍተይ" በላ። ነታ ንስሊኣ ኣብ ብልሒ መላጸ ደው ዝብለላ ዝነበረት ኣሚኑ ዝንጥል ኣቢሉ። ሰምዓቶ ምእማን ክሳብ ትስእን ኮይና ቀው ኢላ ጠመተቶ። "ጽባሕ ንግሆ ኣንጊህኪ ዘድልየኪ ዘበለ ኩሉ ሒዝኪ ኺዲ። ካብ ጽባሕ ንደሓር ኣብዚ ገዛይ ክርእየኪ ኣይደልን እየ" በላ ነዲሩ። ወያ ሰበይቲ ኣዝያ ጓሃየት። ብንብዓት ክሳብ ትሕጸብን ጎረሮኣ ክሳብ ዝልሕተትን ድማ በኸየት። ምሉእ ምሸት ከይደቀሰት ኮፍ ኢላ ኣምሰየት። ወዮ ሰብኣያ ግን ድሮ ደቂሱ ነበረ። ኣዝዩ ደቃስን ሓርናኹን፣ ምስ ደቀሰ ዋላ መድፍዕ ይተኮስ ዘይሰምዕ፣ ሰበይቱ ባዕላ ነቕኒቓ ማይ ነጺጋያ ተተስኦ እምበር፣ እንተዘይተሲኣቶ ኣብ ዓራት ሓዲሩ ምውዓል እዩ። ሰብኣይ ሆየ ንጽባሒቱ ወጊሑ ቀትርትር ምስ በለ፣ ምስ ተበራበረ ሰበይቱ ተጠምጢማቶ ከም ዝደቀሰት ረኣየ። ኪድለይ ኢልዋ ከብቅዕ ኣብ ጎኑ ደቂሳ ስለ ዝረኣያ ሰንበደ። የማነ ጸጋም ቁሊሕሊሕ እንተበለ እውን መሊሱ ደንጸዎ። ምኽንያቱ ኣብ ዓራቱ ዘይኮነ ኣብ ገዛ እንዳ ሰበይቱ ማለት እንዳ ሓሙኡ ከም ዘሎ ረኣየ። "ከመይ ኢለ ናብዚ መጽየ? መን ኣምጺኡና ኸ ናብዚ?" ሓተታ ንሰበይቱ። ንሳ ድማ በለቶ፣ "ትማሊ ኣንጊህኪ ዘድልየኪ ንብረት ሒዝኪ ውጽለይ ስለ ዝበልካኒ፣ ንፍቓድካ ክመልእ ኢለ ኣንጊሀ ገዛኻ ገዲፈልካ። ትፈትውዮ ውሰዲ ስለ ዝበልካኒ ኸኣ፣ እቲ ዝፈትዎ ድማ ንስኻ ጥራይ ስለ ዝኾንካ፣ ደቂስካ ከሎኻ ምስቲ በዓል ታክሲ ተሓጋጊዝና ተሸኪምና ናብ ታክሲ ሰቒልናካ። ካብኡ ኣብዚ ዓራት ኣደቂሰካ" በለቶ ዓይኑ ዓይኑ እናረኣየትን እናደራረዘትን። ሰብኣይ ብዝኣበሶ ኩሉ ሓፊሩ ኣብ ጽፍሩ ክኣቱ ደለየ። ንሱን ሰበይቱን ምስ ሓማቱ ገዓት ምስ ጠስማ ብርግኦ ዝተዓጀበት ልቑጥ ኣቢሎም፣ ከምዛ ዋላ ሓንቲ ዘየጋጠሞም ሰጥተ ብራሾ ተተሓሒዞም ንገዝኦም ተመልሱ። ኣብ ገዝኦም ምስ ኣተዉ፣ ከይደንጎየ በቲ ዝገበሮ ጌጋ ኣዝዩ ተጣዒሱ፣ ኣብ ብርካ ተደፊኡ ይቕሬታ ሓተታ። ደቂ ሰባት ኣብ ናይ ሕርቃን ወይ ኣብ ናይ ሓጎስ ስምዒት ክንከውን ከለና፣ ኣብ ክልቲኡ ናይ ምምዝዛን ዓቕምና ብጣዕሚ ሕማቕ። ስለዚ ኣብ ከምዚ ህሞት ከለና፣ ዝኾነ ነገር ካብ ምዝራብ ይኹን ምትግባር ክንቁጠብ ኣሎና። ዓመታት ዝሃነጽናዮ ፍቕሪ ክነፍርሶ ግዜ ኣይክወስደልናን እዩ። እቶም ተግባራትና ተመሊሶም ንውሽጥና ክወቕሱናን ክሃድኑናን ክነብሩ ይኽእሉ እዮም። ስለዚ ንስምዒታትና ክንመልኮም እምበር ብስምዒታትና ኣይንመለኽ። ንሕማቕ መዓልቲ የለኹልኩን በላ ዝብሉ ወለድና ብዘይ ምኽንያት ኣይኮኑን። ካብ ባሕሪ ህይወት። ነዚ ጽሑፍ ዝለኣኸልና ፋርሸም ካብ ለንደን፣ ኣዚና ነመስግን። ሬድዮ ኤረና። ኣወንታውን ኣሉታውን ኣተሓሳስባ ዝበሃል ከመይ እዩ? እዚ ርእስቲ እዚ ኣዝዩ ሰፊሕን ብናይ ሳይኮሎጂ ምሁራት ዝትንተን እኳ እንተኾነ፣ ንሎሚ ግን ካብ ዘንበብክዎን ዝተዓዘብክዎን ሓዋዊሰ ኣሕጽር ኣቢለ ክገልጽ ክፍትን እየ። ምኽንያቱ እዚ መሰረታዊ ናይ ኣተሓሳስባና ኣምራት እዚ ኣብ መዓልታዊ ህይወትና ዝቕልሰና ኣገዳሲ ሜላ ምንባር እዩ። በቲ ኣወንታዊ ኣተሓሳስባ ከመይ እዩ ዝብል ክጅምር። እዚ ብመሰረቱ ትጽቢትካ ንጽቡቕ ጥራይ ምግባር፣ ተስፋ ዘይምቑራጽ፣ ከምኡውን ካብቲ ሕማቕ ኣጋጣሚ ነቲ ጽቡቕ ነገር ኣዕቢኻ ናይ ምርኣይ ክእለት ምውናን ማለት እዩ። ናይዚ ኣተሓሳስባ እዚ ሓይሊ ብርቂ እዩ። ዝበዝሕ ግዜ ድማ ናብ ክውንነት ይቕየር። ማለት ሓሳብ ናብ ዝነበረ ናብ ተግባር ክቕይር ዝኽእል ሓይሊ ኣለዎ። ኣብ ህይወትና ምስ ምሉእ ጸገማትና ዕግበት ክስምዓና እንተኾይኑ፣ እዚ ኣወንታዊ ኣተሓሳስባ ምስ ንውንኖ እዩ። ኣወንታዊ ኣተሓሳስባ ሱር መሰረቱ ምስጋና እዩ። እቲ ኩሉ ግዜ ዘመስግን ዝለዓለ ናይዚ ኣተሓሳስባ እዚ ናይ ምውናን ተኽእሎ ኣለዎ። ልክዕ እዩ፣ ኣወንታዊ ኣተሓሳስባ ምውናን ቀሊል ኣይኮነን። ንሓደ ኣብ ከቢድ ጭንቀት ዘሎ ሰብ ብሓይሊ ኣወንታዊ ሕሰብ ክትብሎ የጸግም ይኸውን። እንተኾነ ግን ህይወትና ውጽኢት ኣረኣእያና ክሳብ ዝኾነት፣ ከምዚ ዓይነት ኣመራርሓ ህይወት ክህልወና ድሌት እንተለካ ንኽትለምዶ ቀሊል እዩ። ተበግሶ ጥራይ ወሳኒ። በቲ ዝህበካ ውጽኢት እናተሓጎስካ ድማ ዕጉብ ህይወት ክትነብር ትኽእል። መብዛሕትኦም ኣወንታውያን ኣተሓሳስባ ዘለዎም ሰባት ዝወሓደ ጭንቀት ኣእምሮ ማለት ስትረስ ኣለዎም። ከምኡውን ካብ ብዙሕ ኣእምራውን ኣካላውን ሕማማት ነጻ እዮም። ካብ ጭንቀት ነጻ ዝኾነ ኣካላት ድልዱል ስርዓተ ምክልኻል፣ ኢሚን ሲስተም፣ ከም ዘለዎም ብዙሓት ተመራመርቲ ይሰማምዑ። ብዓብዩ ድማ ኣወንታዊ ኣተሓሳስባ ርእሰ ተኣማንነትካ ሓፍ ዘብልን መንገዲ ዓወትካ ዝጸርግን እዩ። ኮታ ጥቕምታቱን ምስጢሩን ኣዝዩ ሰፊሕ እዩ። ገሊጽካ ዝውዳእ ኣይኮነን። ከመይ ጌርና ብቐሊሉ ኣወንታውያን ሓሰብቲ ክንከውን ንኽእል? ሓደ፣ ምስጋና ዘውትር፣ ወላ ንእሽቶ ነገር። ክልተ፣ ክትቅይሮ ወይ ክትቆጻጸሮ ትኽእልን ዘይትኽእልን ፈላሊኻ ፍለጦ። እቶም ምንጪ ናይ ኣሉታዊ ኣተሓሳስባ ዝኾኑ ነገራት ቆሪጽካ እለዮም። ኣድናቒ ኹን። ቀጻሊ ምስ ኣወንታውያን ሰባት ምቕራብ። ኣካላዊ ምንቅስቓስ ምዝውታር። ጥዕና ዝህቡ ምምጋብ። ወላ እውን ኩነታት ይጸንክር፣ ፍሽኽታ ምዝውታር። ኣሉታዊ ኣተሓሳስባ ዝበሃል ድማ ኩሉ ኣንጻር እዚ ኣብ ላዕሊ ዝጠቐስክዎ ኮይኑ፣ እዚ መስርሕ ኣተሓሳስባ እዚ ሓደ ሰብ ነቲ ሕማቕ ነገራት ኣብ ኩሉ ኣጋጣሚታት ክደልዮ ክፍትን ከሎ እዩ። ወይ ድማ ብኻልእ ኣገላልጻ፣ ብምኽንያት ናይቶም ሕማቕ ከጋጥም እዩ ዝብል ግምት ንትጽቢታት ጠቕላላ ናብ ዜሮ ምጉዳል እዩ። ምልክታት ናይ ሓደ ወናኒ ኣሉታዊ ሰብ፣ ኔጋቲቭ ማይንድድ፣ ተስፋ ምቑራጽ፣ ኩሉ ግዜ ብዘለዎ ዘይዕጉብን ዘስግንን እዩ። በዚ ምኽንያት ድማ ነዚ ሓጻር ህይወት ከየስተማቕራ ይነብር። ካብ ልሳኑ ዘይፍለያ ኣዘራርባ ድማ፣ "ኣነ ዕድለኛ ኣይኮንኩን፣ ብላሸ፣ ሕማቑ ናባይ እዩ ዝመጽእ፣ ኣይከኣልን እዩ" ወዘተ እየን። ሓደ ሰብ ውጽኢት ኣተሓሳስብኡ እዩ እንተ ደኣ ኢልና፣ እዚ ዓይነት ኣተሓሳስባ እምበኣር ኣዝዩ ሓደገኛ እዩ። ምኽንያቱ ኣብ ነብስኻ ዘለካ ኣረኣእያ ንዓለም እውን በየናይ ኦክያለ ትርእያ ዝውስነካ እዩ። ከም ውጽኢቱ ድማ ጠንቂ ናይ ዝተፈላለዩ ሕማም ኣእምሮ ይገብረካ። ንኣብነት ጸቕጢ፣ ውጥረት፣ ነብሰ ምትሓት ዝኣመሰሉ ከጥቅዑኻ ልዑል ተኽእሎታት ኣለዎም። ጠንቂ ናይ ኣሉታዊ ኣተሓሳስባ ዝተፈላለዩ እዮም። ንኣብነት ውሽጣዊ ሕማም፣ ውልቃዊ ጸገማት፣ ንንውሕ ዝበለ ግዜ ምምራር፣ ብኡ ገይሩ ድማ ኣብ ውሽጥኻ ብምሕዳር ከም ልማድካ ጌርካ ምውሳድ። ከመይ ጌርና ካብዚ ዓይነት ኣተሓሳስባ ንናገፍ ድማ ነቲ ዝተጠቕሰ፣ ማለት ኣቐዲመን ዝተጠቕሳ 10 ናይ ኣወንታዊ ኣተሓሳስባ ምውናን ዝብላ ዘለዋ ምኽታል። 11፣ ካብ ኣጠቓሊልካ፣ ማለት ሓፈሻዊ ምፍራድ ምቑጣብ። እዚ ማለት ንኹሉ ነገር ናብ ሓንቲ ሰኪዐት ዘይምእታው። ሓጻር ኣብነት፣ ሓንቲ ጓል ስለ ዝበደለትካ ጥራይ ኩለን ደቂ ኣንስትዮ ርጉማት እየን ትብል ብወገን ደቂ ተባዕትዮ ድማ ተመሳሳሊ፣ ሓደ ወዲ ምስ ዝብድለኪ ካብዚ ዓይነት ኣተሓሳስባ ምርሓቕ። 12። ጸሊም እዩ ወይ ጻዕዳ እዩ ጥራይ ዝብል ቅዲ ኣተሓሳስባ ዘይምውናን። እዚ ማለት ካልእ ተኽእሎታት ከም ዘሎ ዓይንኻ ምዕማት ኮይኑ፣ ብዙሕ ኣማራጺታት ንኸይትርእን ብቐለልቲ ነገራት ከተማርርን ዝገብር እዩ። 13። ነቲ ጽቡቕ ነገር ዋላ ካብቲ ሕማቕ ኣጋጣሚ ክትረኽቦ ፈትን። ስለዚ እምበኣር፣ ህይወት ዋላ እኳ ሕውስዋስ ናይ ኩሉ ዓይነት ኣተሓሳስባ እንተኾነት፣ ውጽኢቱ ብምርኣይ ግን ነየናይ ዓይነት መንገዲ ክንክተል ምርጫና ቀሊል እዩ። ኣዎንታዊ ኣተሓሳስባን ኣሉታዊ ህይወትን ክህልወካ ኣይክእልን እዩ። ብዮሴፍ ገብረየሱስ። ሬድዮ ኤረና። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ኢልኩም ለኣኹልና፣ ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ፣ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ፣ ጠጥዕሙ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።